ማዳት ንምጥፋእ ሎሚን ዕርዲ ወይ ዝተፈላለዩ ክሬማት ለኺኹም ዝብኣሰ ጸሊምኩም ዶ ወይ ድማ ዝተፈላለዩ ክሬማት ገዚእኹም ገንዘብኩም ከሲርኩም ትኾኑ። ማዳት ከም ሕማም ድኽነት ወይ ናይ ጽሬት ጉድለት ገይሮም ዝወስድዎ ብዙሓት ሰባት ኣለዉ። እዚ ግን ፍጹም ጌጋ እዩ። እቲ ዝገርም ነገር ዋላ እቶም ዝተመቻቸዉ ናብራ ዘለዎም ጽቡቕ ምግቢ ዝበልዑን ብጽቡቕ ብጽሬት ዝሕጸቡን ነብሶም ዝኣልሙ ሰባት እውን ማዳት ይጥቅዖም እዩ። ሰላም ጥዕና ሃበለይ ናብ ናይ ዶክተር ማይ ናይ ዩቲዩብ ቻናል እኳ ብደሓን መጻኹም። ብዙሓት ሰባት ማዳት ናይ ጽሬት ጉድለት ወይ ምልክት ድኽነት ይመስሎም እዩ። እዚ ግን ፍጹም ጌጋ እዩ። ኣብ ናይ ሎሚ ቪድዮና ማዳት ስለምንታይ ከም ዝወፅን ንማዳት ዘጋርዱ ሓደገኛታት ባህላውያን መድሓኒትን ከምኡ'ውን ኣብ ገዛና ኮይና ብሳይንሳዊ መንገዲ ካብ ስሩ ቦንቂስና ከም ነጥፍኦ ብዝርዝር ክንርኢ ኢና። ገንዘብኩምን ቆርበትኩምን ቅድሚ ምብልሻዩ እዛ ቪድዮ ረኣይዋ። ሓድሽ ዝኾንኩም ሰብስክራይብ ምግባር ኣይትረስዑ። ብዙሓት ሰባት ማዳት ብሰንኪ ሕማም ጨጎራ እዩ ዝመጽእ ኢሎም ይሓስቡ። ነገር ግን ብመጽናዕቲ ሕክምና ከም ዝተረጋገፀ ሕማም ጨጎራ ንማዳት ከም ዘየምጽኦ ተረጋጊጡ ኣሎ። ስለዚ ማዳት ክንብል ከለና ኣብ ቆርበትና ዝርከቡ ሜላኖሳይትስ ዝበሃሉ ውሃዮታት ብሰንኪ ሆርሞን ምጽባዕ ካብ ዓቐን ንላዕሊ ሜላኒን ዝበሃል ሕብሪ ወይ ድማ ፒግመንት ምስ ዘፍርዩ ዝፍጠር ጸሊም ወይ ቡናዊ ሕብሪ እዩ። እዚ ስለምንታይ ይፍጠር? ከመይ ጌርና ክንወግዶ? ናይዚ ኩሉ መልሲ ኣብዛ ቪድዮ ኣለ። ስለዚ ክሳብ መወዳእታ ሓቢርኩም ንጽንሑ እሞ ኩሉ ግዜ ከም ንብለኩም እቲ ጠንቂ ከይፈለጥና መፍትሒ ክንረክብ ስለዘይንኽእል መጀመርያ ጸላኢና ምን ምዃኑ ነለሊ። እምበኣከስ ማዳት ዝፈጥሩ 4 ቀንዲ ነገራት ኣለዉ ወይ 4 ጠንቅታት ኣለዉ። ቀዳማይ ፀሓይ ጨረር እዩ። ከመይ እንተኢልና ፀሓይ ነቶም ሕብሪ ዝፈጥሩ ዋህዮታት ወይ ከዓ ፒግመንት ሴልስ ስለዘነቃቅሖም እዩ። ስለዚ ዋላ ንእሽተይ ፀሓይ ምስ ዝወቕዐኩም እቲ ማዳት ናይ ምምላስ ወይ ናይ ምብኣስ ባህሪ ኣለዎ። እቲ ዝገርም ነገር ድማ ዋላ ኣብ ውሽጢ ገዛ ኮይንኩም ካብ እቶን እንጀራ ወይ ድማ መጎጎ ዝወፅእ ሙቐት እውን ልክዕ ከም ፀሓይ ተመሳሳሊ ጉድኣት የምጽእ እዩ። ካልኣይ ጠንቂ ንማዳት ኣብ ንርኢ ድማ ናይ ሆርሞን ምዝባዕ እዩ። ከም ዝፍለጥ ማዳት ንደቂ ተባዕትዮ እውን የጥቅዕ እዩ፣ ግን ብበዝሒ ኣብ ደቂ ኣንስትዮ ይርአ። መብዛሕትኡ ማሕበረሰብና ማዳት ናይ ክፋእ መግለፂ ገይሩ እዩ ዝወስዶ። እቲ ዋና ምኽንያት ግን ናይ ክፋእ መግለፂ ዘይኮነስ ናይ ሆርሞን ፀገም እዩ። ብፍላይ ድማ ኢስትሮጅንን ፕሮጀስተሮንን ዝበሃሉ ሆርሞናት ምስ ዝዛበሉን ዝውስኹን እዩ። እዚ ምኽንያት እዚ መብዛሕትኡ ግዜ ምስ ጽንሲ ይተሓዝ። ሓንቲ ነፍሰ ጡር ሰበይቲ ኣብቲ ናይ ጥንሲ ጊዜኣ ሆርሞናታ መጠኖም ስለ ዝውስኹ ማዳት የምጽኡ። እዚ ባህርያዊ እዩ። ብጥንሲ ዝመጽእ ማዳት መብዛሕትኡ ግዜ እታ ሰበይቲ ምስ ወለደት ካብ 8 ወርሒ ክሳብ 1 ዓመት ባዕሉ ናይ ምጥፋእ ዕድል ኣለዎ። እንተዘይጠፊኡ ግን ብሕክምና ክትትል የድልዮ። ብተመሳሳሊ ናይ ወሊድ መከላኸሊ ዝወስዳ ደቂ ኣንስትዮ እውን ማዳት ከምዝኣለን ይኽእል እዩ። እዚ ምስ ዝፍጠር ምስ ዶክተርን ወይ ከዓ ጥዕና በዓል ሞያ ምምኻር ነቲ ናይ ወሊድ መከላኸሊ መድሓኒት ካሊእ ሆርሞን ዘይብሉ ሜላ ብምቅያር ክትሕከማ ይግባእ። ሳልሳይ ጠንቂ ናይ ማዳት ኣብ ንርኢ ድማ ውርሲ እዩ። ወለድኩም ማዳት እንተነይርዎም ንስኹም እውን ብውርሲ ማዳት ናይ ምውፃእ ዕድልኩም ዝለዓለ ክኸውን ይኽእል እዩ። ራብዓይ ምኽንያት ጠንቂ ማዳት ድማ ናይ ታይሮይድ ፀገም እዩ። ናይ ታይሮይድ ፀገም ዘለዎም ሰባት ማዳት ክወፅኦም ስለዝኽእል ኩሉ ነገር ፈቲንኩም ማዳትኩም እንተዘይጠፍዩ ናይ ታይሮይድ ምርመራ ምግባር ኣገዳሲ እዩ። እሞ እዚ ብዛዕባ ጠንቂ ማዳት ከምዝካበልና እስከ ሕጂ ከዓ ዓይነታት ማዳትን ሓደገኛ ክሬማትን እስኪ ንርአ። ኣብዚ ልቢ ክንብለሉ ዘለና ወይ ክንፈልጦ ዘለና ኩሉ ዓይነት ማዳት ሓደ ዓይነት ኣይኮነን። ማዳት ብደረጅኡ ኣብ 3 ይኽፈል። ቀዳማይ ላዕለዋይ ቆርበት ወይ ከዓ ኤፒደርማል፣ ካልኣይ ታሕተዋይ ቆርበት ወይ ከዓ ደርማ፣ ሳልሳይ ዓይነት ድማ ድብልቕ ወይ ከዓ ዝተሓዋወሰ። እዚ ማለት ናይ ክልቲኡ ላዕለዋይ ቆርበትናን ታሕተዋይ ቆርበትናን ድብልቕ ዝሓዘ ወይ ከዓ ሚክስድ ዝበሃል እዩ። በቲ ቀዳማይ ዓይነት ማዳት ክንርኢ ከለና እዚ ኣብቲ ላዕለዋይ ክፋል ቆርበትና ጥራሕ ዝርከብ ኮይኑ ንምጥፍኡ ብተዛማዲ ቀሊልን ብዙሕ ኣየሸግርን እዩ። እቲ ካልኣይ ወይ ከዓ ደርማል ዝበሃል ከዓ እቲ ሕብሪ ናብቲ ውሽጣዊ ክፋል ቆርበትና ወይ ከዓ ደርሚስ ዓሚቕ ዝኣተወ ስለ ዝኾነ ንምጥፍኡ ኣዝዩ ከቢድን ነዊሕ ግዜ ዝወስድን እዩ። እቲ ሳልሳይ ድብልቕ ወይ ከዓ ሚክስድ ዝበሃል ድማ እዚ ዓይነት ማዳት ናይ ክልቲኡ ወይ ከዓ ላዕለዋይ ታሕተዋይ ቆርበትና ባህርያት ዝሓዘ ኮይኑ እቲ ዝበዝሕ ሰብ ዘለዎ ዓይነት ማዳት ንምጥፍኡ ድማ እቲ ላዕለዋይ ክፋል በቶም ቀፂለ ዝገልጸልኩም ክሬማት ወይ ከዓ ደም ኣልፋ ኦርቢትን ወይ ሬቲኖል ከጥፍእ ወይ ኮፍክስ ይኽእል።
እቲ ውሽጣዊ ከዓ ዓሚቕ ክፋሉ ግን ብቐሊሉ ስለ ዘይለቅቕ ነዊሕ ግዜ ናይ ትዕግስትን ሓደ ግዜ ድማ ናይ ዶክተር ክትትልን የድልዮ። ብዛዕባ ኣጠቓቕማ ኣልፋ ኦርቢትን ወይ ከዓ ሬቲኖል ፀኒሐ ብዝርዝር ክምለሶ እየ። ግን ቅድሚኡ ሓደ ኣገዳሲ መጠንቀቕታ ክህበኩም ይደሊ። ከም ዝፍለጥ ብዙሓት ሰባት ማድያቶም ንምጥፋእ ኢሎም ኣብ ማሕበራዊ ሚድያታት ዝረኣይዎ ክሬማት ክገዝኡ ክጥቀሙ ንዕዘብ ኢና። እዚ ዓብዪ ጌጋ እዩ። ገለ ክሬማት ብፍላይ ድማ ስትሮይድ ትሕዝቶ ዘለዎም መጀመርታ ነቲ ቆርበትኩም ጽቡቕ ለውጢ ዘለዎም ብምምሳል የቕይሕዎ እሞ ድሕሪ ገለ ግዜ ግን እቲ ማድያት ወሲኹ ብዝበኣሰ መልክዑ ይጽልም። ገሊኦም ድማ ነቲ ቆርበት የርቅቕዎ ወይ ረቂቕ ይገብርዎ፣ ብድሕሪኡ ድማ ንዘላቒ ጉድኣት የቃልዕዎ። ስለዚ ማድያት ዘጽርዩ ወይ ማድያት ዘጥፍኡ ተባሂሎም ብዘይ ናይ ዶክተር ትእዛዝ ዝሽወጡ ክሬማት ፈጺምኩም ደው ኣበሉ ወይ ፈጺምኩም ኣይትጠቐሙ። ስለዚ ቅድሚ እቶም ብሕክምና ዝወሃቡ ክሬማት መነመን እዮም ቅድሚ ምርኣይና ብዙሓት ኣዴታትን ኣሓትን ዝገብሮ ባህላዊ ሕክምና ንማድያት ከም ዘይሕውዮ ንማድያት ዘጋዶ ባህላዊ ጌጋን ንርኢ። ብዙሓት ሰባት ከምዚ ክብሉ ንሰምዕ ንኸውን ኢና። ባህላዊ መድሓኒት ተፈጥሮኣዊ ስለ ዝኾነ ቡናዊ ሳዕቤን የብሉ ከምዚ ዝብሉ ጌጋ ርድኢታት ኣለዉ። ንኣብነት ኣብ ገዛ ዝርከቡ ዕርዲ ምስ ለሚን ሓዊስኻ ምልካይ ኣብዚ ብደንቢ ክነስተውዕለሉ ይደሊ። እቲ ንምግብና ወይ ከዓ ንፀብሒ ንጥቀመሉ ዕርዲ መብዛሕትኡ ግዜ በርበረን ካልኦት ቅመማትን ዝሃወሶ እዩ። እዚ ድማ ንቆርበትኩም የቃጽሎ። ማድያት ድማ ብተፈጥሮ ካብ ቁጥዕ ቆርበት እዩ ዝምቀል። ቆርበትኩም ሳሕ ፈጢሩ ተቓጺሉ ማለት ድማ ማድያት ምግቢ ረኺቡ ኣሎ ማለት እዩ። ስለዚ ብሓፂሩ ማድያት ካብ ዝነበሮ ይውስኻዶ ማለት እዩ። ከምኡ'ውን ሎሚን እውን ኣሲድ ስለ ዝኾነ ንቆርበትኩም ንፀሓይ ተናፋቒ ወይ ከዓ ሴንሲቲቭ ይገብሮ። ሽዑ ተለኺኹምዎ ሓይ እንተወፅኹም ቆርበትኩም ይረቅቕ እሞ ኣብ ክንዲ ምፅዕዳው ብዝበኣሰ ይጽልም። ስለዚ ርግፀኛታት እንተዘይኮንኩም ኣብ ገዛ ዝዳለው ውህድ ኣይትፍትኑ። ግዴታ ክትፍትኑ እንተደሊኹም ድማ ቅድሚ ናብ ገጽኩም ምልካይኹም ኣብ ድሕሪ እዝንኩም ወይ ኣብ ኢድኩም ብምልካይ ን30 ደቂቓ ፈትኑ። ምሕርሓር ወይ ምቅጻል ወይ ዝተፈለየ ባህሪ እንተለዎ ኣይትጠቐሙ እሞ እንታይ ደኣ ክንገብር ወይ ከዓ ኣብ ገዛ ዝግበሩ መፍትሕታት ከይተገበርና ሓይሽ ንዝብል ድማ እዞም ዝስዕቡ ክልተ ነገራት ተጠቐሙ። ኦሊቬራ ወይ ከዓ ጽሩይን ንጹህን ዕርዲ ብጥንቃቐ ክትጥቀሙሉ ትኽእሉ ኢኹም። ኦሊቬራ ብተለምዶ ዕረ ንብሎ እዚ ንማድያት ሙሉእ ንሙሉእ ኣየጥፍኦን እዩ፣ ግን ንቆርበት ስለ ዘዝሕሎን ካብ ምቅጻል ስለ ዝከላኸልን ከም ብሉጽ መርሓሲ ትጥቀሙሉ ትኽእሉ ኢኹም። ከመይ ይዳለው ንዝብል ድማ እቲ ተኽሊ ኦሊቬራ ወይ ከዓ ዕረ እንተልይኩም ቆሪጽኩም ነቲ ውሽጢ ዘሎ ጀል ኣውፅዎ ወይ ድማ ካብ ድኳን ንጹህ ኦሊቬራ ጀል ግዙ። ብድሕሪኡ ገጽኩም ምስ ተሓጸብኩም ነቲ ጀል ቀጢን ጌርኩም ተቐብእዎ። ከመይ ክንጥቀሞ ንዝብል ድማ ከም መርሓሲ ወይ ከዓ ሞይስቸራይዘር ኣብ መዓልቲ 2 ግዜ ንግሆ ምስ ተሓጸብኩም ምሸት ክትድቅሱ ከለኹም ክትጥቀሙሉ ትኽእሉ ኢኹም። ልቢ በሉ እዚ ኣይሕጸብን እዩ። ከም ክሬም ተለኺኹምዎ ኢኹም ትውዕሉ ወይ ትሓልፉ። ካልኣይ ኣብ ገዛ ክንጥቀመሉ ንኽእል ድማ ጽሩይ ዕርዲ ዋይልድ ተርመሪክ ኢልኹም ክትገዝኡ ትኽእሉ ምስ ርግኦ። እዚ ዝበለጸ ንማድያት ክሕግዝ ዝኽእል ውህድ እዩ። ኣብዚ ልዑል ጥንቃቐ ክንገብሮ ዘለና እቲ ንፀብሒ እንጥቀመሉ ዕርዲ ፈጺምኩም ኣይትጠቐሙ። ንሱ ንቆርበትኩም የቃጽሎን ሕብሪ ይቕይርን እዩ። ስለዚ ካብ ሱፐርማርኬት ወይ ኦንላይን ጽሩይ ዕርዲ ንገጽ ተባሂሉ ዝዳለው ድለዩ። ከመይ ይዳለው እንተደኣ ኢልኩም ሓደ ሻሂ ማንካ ንጹህ ዕርዲ፣ ሓደ ሻሂ ማንካ ንጹህ ርግኦ ወይ ድማ ጸባ ጽቡቕ ጌርኩም ሓዋውስዎ። ብድሕሪኡ ገጽኩም ተሓጺብኩም ኣድርቕዎ። ነቲ ውህድ ኣብቲ ማድያት ዘለዎ ቦታ ወይ ኣብ ሙሉእ ገጽኩም ለኸይዎ። ን15 ክሳብ 20 ደቂቓ ድሕሪ ምጽናሕ ብዝዝሓለ ማይ ተሓጸቡ። መዓዝ ንጥቀመሉ ንዝብል ድማ እዚ መዓልታዊ ዘይኮነስ ኣብ ሰሙን 1 ወይ 2 ግዜ ጥራሕ ተጠቐሙ። ድሕሪ እዚ ውህድ ምጥቃምኩም ናብ ፀሓይ ክትወፁ እንተደሊኹም ሳንስክሪን ወይ ከዓ ምክልኻል ጨረር ፀሓይ ምጥቃም ግዴታ እዩ። እንተይ ዘይኮይኑ እቲ ቆርበት ስለ ዝረቐቐ ማድያትኩም ብዝበኣሰ ምለስ ይኽእል እዩ። እዚ ኣብ ገዛ ንገብሮ ክንክን እንተኮይኑ ቀፂልና ናብቲ ሳይንሳዊ መፍትሒ ማድያት ንሓዋሩ ዝጠፍኣሉ ሳይንሳዊ መድሓኒታት ወይ ከዓ ክሬማት ሕክምና ንስከር። ማድያት ንሓዋሩ ዝጠፍኣሉ ሳይንሳዊ መፍትሒ እንትንርኢ ሓደ ሰብ ማድያት ንዘውፅእ እንታይ ክገብር ኣለዎ? ብሰንኪ ጥንሲ ዝመጽእ ማድያት እንተኮይኑ መብዛሕትኡ ግዜ ድሕሪ ወሊድ ባዕሉ ናይ ምጥፋእ ባህሪ ኣለዎ። ስለዚ
ንፀሓይ ምቅላዕ ምንቃይ ምክልኻል ፀሓይ ወይ ከዓ ሰንስክሪን ክሬማት ምጥቃም ምስ ምዕማቕ ናይ ቆርበት መርሓሲ ወይ ከዓ ሞይስቸራይዘር ክሬማት ደጋጊምና ምጥቃም እዩ። እዚ ማዳት ድሕሪ ወሊድ ካብ 8 ወርሒ ወይ ከዓ 1 ዓመት ንላዕሊ እንተፀኒሑ ግን ሕክምና ክግበረሉ ኣለዎ። ካልእ ረቂቕን ብቐሊሉ ዝቁጣዕ ቆርበት ዘይብሎም ሰባት ጥራሕ ማዳት ምስ ጀመሮም መጀመርታ ምክልኻል ፀሓይ ናይ ቆርበት ምፅላም ዝቕንስ ክሬማት ብምጥቃም ክምኩሩ ይኽእሉ። ንኣብነት ኣልፋ ኦርቢት፣ አዛሊክ አሲድ፣ ሲስታሚን፣ ኮጂክ አሲድ፣ ኒያሲናማይድ፣ ሬቲኖል እና ቫይታሚን ሲ ዝኣመሰሉ ብዝተወሰነ መልክዑ ናይ ቆርበት ምፅላም ናይ ምቕናስ ዓቕሚ ኣለዎ። እዚኦም ብክሬም ብሴረምን ብሳሙናን መልክዕን ተዳልዮም ኣብ ዕዳጋ ይርከቡ። ብቐሊሉ ዝቁጣዕ ቆርበት ዘለዎም ሰባት ግን እዞም ክሬማት ቅድሚ ምጥቃሞም መጀመርታ ንሓኪም እንተተማኸሩ ይምረጽ። ማድያት ዘለዎ ሰብ ኣብ ገዛ ዝዳሎ ውህድ ንኣብነት ከም ሎሚንን ዕርድን ምጥቃም ንዑል ጥንቃቐ ክገብር ኣለዎ። ማድያት ንምጥፋእ ተባሂሉ ኣብ ገዛ ዝዳሎ ዝኾነ ውህድ ንቆርበትኩም ዘድርቕን ዘቆጥዕን እንተኮይኑ ንማድያት ዘጋርዶ እምበር ኣየጥፍኦን እዩ። ከምቲ ቅድም ኢልና ዝገለጽናዮ ናይ ዕርዲ ውህድ ኣብ ገዛ ኣዳልዩ ክጥቀም ዝደሊ ሰብ እቲ ዕርዲ ክዳሊ ከሎ ዝኾነ ተወሳኺ ቅመም ዘይብሉ ምዃኑ ርግፀኛ ክኸውን ኣለዎ። ቆርበት ምሕኻኽ ምሕራርን ዝኣመሰሉ ባህርያት እንተርእዩ ቶሎ ኢልኻ ምሕፃብ ፈፂምና ድማ ዘይምጥቃም የድሊ። ሕጂ ናብቲ ቀንዲ መፍትሒ ንምፃእ ናብ ዶክተር ከይኸድኩም ኣብ ገዛ ኮይንኩም ክምኩርዎ እትኽእሉ ሳይንሳዊ ሜላ እዚ እዩ። ዝኾነ ክሬም ክትገዝኡ ከለኹም መጀመርታ እዞም ዝስዕቡ ተጻሒፎም ምዃኑ ኣስተውዕሉ። ፎርሜላዝማ፣ ሃይፐርፒግሜንቴሽን፣ ዳርክ ስፖት ወይ ብራይቴኒንግ ዝበሃል ጽሑፍ ዘለዎ ምዃኑ ኣረጋግጡ። ነዞም ዝስዕቡ ቀማማት ወይ ከዓ ኢንግሪዲየንትስ ኣብ ውሽጦም ምህላው እውን ኣረጋግጹ። ቀዳማይ ኣልፋ ኦርቢትን፣ ካልኣይ ኮጂክ አሲድ፣ ሳልሳይ አዛሊክ አሲድ ግን ትሕቲ 10 ሚእታዊ ዝኾነ፣ ራብዓይ ቫይታሚን ሲ፣ ሓምሻይ ሬቲኖል ቫይታሚን ኤ። እዚኦም ኢንግሪዲየንት ምህላዎም ኣረጋግጡ። ናብ ኣጠቓቕምኦም እንትንኸድ ከዓ ኩሉ ግዜ ንግሆ ቆርበት ምምጋብን ካብ ፀሓይ ምክልኻልን እዩ። መጀመርታ ምሕፃብ ገጽኩም ብዝስማዕምዐኩም ሳሙና ንኣብነት ከም ኮጂክ አሲድ ተሓፀቡ ወይ ከዓ ሓፀባ። ካልኣይ ቴሬም ቫይታሚን ሲ ሴሬም ተቐብኡ። እዚ ንቆርበትኩም ይምግቦን ካብ ጉድኣት ይከላኸሉን እዩ። ሳልሳይ እቲ ሴረም ምስ ነቐፀ መርሓሲ ወይ ከዓ ሞይስቸራይዘር ተቐብኡ። ራብዓይ እቲ ወሳንን ፈፂሙ ክርስዕ ዘይብሉን ነገር ሰንስክሪን ወይ ከዓ ጨረር ምክልኻል ፀሓይ ምጥቃም። እዚ እቲ ዝበለጸ ወሳንን እዩ። ንማድያት ዝምረጽ ጨረር ምክልኻል ፀሓይ ሚነራል ሰንስክሪን ዚንክ ኦክሳይድ ወይ ከዓ ቲታኒየም ዳይኦክሳይድ ዘለዎ እዩ። እቲ ካልእ ዓይነት ሰንስክሪን ወይ ከዓ ኬሚካል ሰንስክሪን ዝበሃል ንቆርበትኩም ከቃጽል ስለ ዝኽእል ንማድያት ከጋዶ ይኽእል እዩ። ስለዚ እቲ ኬሚካል ሰንስክሪን ዝብል ከም ጨረር ምክልኻል ፀሓይ ተዘይትጥቀምሉ ይምረጽ ማለት እዩ። እዚ ንግሆ ክነዘውትሮ ዘለና እንትኸውን ምሸት ድማ ነቲ ማድያት ምሕካም ቆርበት ምሕዳስ እዩ። መጀመርያ ገጽኩም ተሓፀቡ። ካልኣይ መድሃኒት ምልካይ። ኣብዚ ምሸት ሓደ ዓይነት ክሬም መሪፅኩም ተጠቐሙ። ኣልፋ ኦርቢትን 2 ሚእታዊ ወይ ድማ አዛሊክ አሲድ 10 ሚእታዊ ተቐብኡ። አዛሊክ አሲድ ካብ 10 ንላዕሊ ክኸውን የብሉን ወይ ድማ ሬቲኖል ተጠቀሙ እንተኮይንኩም ሬቲኖል በይኑ ዝተፈለየ ጥንቃቐ ስለ ዘድልዮ መዓልታዊ ዘይኮነስ ኣብ ሰሙን 2 ወይ 3 ግዜ ጥራሕ ተጠቐሙ። ንኣብነት ቶኒ ሬቲኖል፣ ሶሉስ ኣልፋ ኦርቢትን እንዳበልኩም ኣፈራርቕዎ። ብድሕሪኡ መርሓሲ ወይ ከዓ ሞይስቸራይዘር። እቲ መድሃኒት ምስ ነቐፀ ግዴታ መርሓሲ ተቐብኡ። ምክንያቱ እዞም መድሃኒታት ንቆርበትኩም ከድርቕዎ ስለ ዝኽእሉ ምሸት ጽቡቕ ምዝሓል የድልይዎ። ስለዚ ማድያት ንምጥፋእ በዚ መንገዲ ክትምክርዎ ከለኹም ለውጢ ክትጽበዩ ስለ ዘለኩም እንተወሓደ 1 ወርሒ ምስ ተጠቐምኩም ወይ ካብኡ ንላዕሊ ምስ ጸናሕኩም እዩ። ኣብዚ ክትግንዘብዎ ዝደሊ ሓቂ እንተሃለወ ማድያት ሎሚ መድሃኒት ጀሚርካ ጽባሕ ዝጠፍእ ነገር ኣይኮነን። ምክንያቱ ቆርበት ናይ ወዲ ሰብ ንምቕያር ወይ ከዓ ስኪን ሳይክል ንባዕሉ ካብ 28 ክሳብ 40 መዓልታት ይወስደሉ እዩ። ስለዚ ለውጢ የብሉን ኢልካ ቅድሚ ምድምዳምካ ነዚ ዝበልናዮ እናዘውተርካ እንተወሓደ ን1 ወርሒ ብተኸታታሊ ብትዕግስትን ክትፍትንዎ ኣለኩም። ድሕሪ 1 ወርሒ ለውጢ እንተዘይርኢኹምሉ ምናልባት እቲ ማድያትኩም ወይ ከዓ ሚክስድ ወይ ድማ ድብልቕ ወይ ዓሚቕ ዓይነት ዝኾነ ናይ ዶክተር ክትኸዱ ይግባእ። ዶክተርኩም ብትእዛዝ ዝወሃብ ሓያላት መድሃኒታት ወይ ከዓ ፕሪስክሪፕሽን ወይ ድማ ብትእዛዝ ከም ሃይድሮኒክ ዝኣመሰሉ ክህበኩም ይኽእል። ካልእ እውን ናይ ሌዘር ሕክምና ብዙሕ ግዜ ሰባት
ክመርጹ ይረኣዩ እዮም። ግን ንጸሊም ቆርበት ናይ ሌዘር ሕክምና ብዙሕ ግዜ ኣይምከርን እዩ። ምክንያቱ ሌዘር ንቆርበትና ስለ ዘቃጽሎ ኣብ ክንዲ ማድያት ምጥፋእ ፖስት ኢንፍላማቶሪ ሃይፐርፒግሜንቴሽን ማለት ብሰንኪ ቁስለትን ዝመጹ ምጽላም ከምጽእ ስለ ዝኽእል ልዑል ጥንቃቐ የድሊ። ብሓጺሩ ሌዘር ሕክምና ብዙሕ ግዜ ንጸሊም ኣይምከርን እዩ ክብል ይደሊ እሞ ዝሓሳብ ከጠቓልሎ ከለኹ ማድያት ንምጥፋእ 3 ነገራት የድሊ። ትኽክለኛ ምርመራ፣ ትኽክለኛ መድሓኒት እና ትዕግስቲ። መድሓኒት እናተቐባእኹም ካብ ፀሓይ እንተዘይተጠቂቕኩም እቲ ማድያት ተመሊሱ እዩ ዝመጽእ። ስለዚ ሰንስክሪን ናይ መዓልታዊ መሓዛኹም ይኹን። እሞ እዛ ቪድዮ ጠቓሚት ኮይና እንተረኺብዋ ላይክ ግበሩ። ከምኡ እውን ብማድያት ተጸገመ ፈታዊኹም ሼር ግበሩሉ። ዝኾነ ሕቶ እንተሃሊኩም ኣብ ኮሜንት ጸሓፉልኝ። ንቻናለይ ሓድሽ ዝኾንኩም ከዓ ሰብስክራይብ ምግባር ኣይትረስዑ። ሰላም ቅነ ጥዕና ይሃበለይ። ቻው ቻው።